ሰላም ተከታተልቲ ፍራን ኣብ ኢንፎቴክ ከመይ ኣለኹም ከመይ ትኾኑ? ኣነ እግዚኣብሔር መስገን ብጣዕሚ ፅቡቅ ኣለኹ። ንስኹምውን ፅቡቅ ክትህልው በዓል ሙሉ ተስፋ እዩ። ኣራይ እምበኣር ንሎ መዓልቲ ኣብ ዙርያ እስራኤልን ፍልስጤምን ዘለውህልው ኩነታትን ፈቐራ ቱርኪ ንእስራኤል እንታይ ዓይነት መልእኽቲ ክህልዎ ይኽእል ዝትንትን መደበ ሒዘልኩም መፅአ ዘለኹ። ከም ኩሉ ግዜ ምክትታልኩም ንስ ቻነልና ፍናን ኣብ ኢንፎቴክ ይኹን። ህልው ኩነታት ፍልስጤምን እስራኤልን እንታይ እዩ ዝመስል? እስራኤል ትማሊ ኣብ ቃዛ ብዘካየደቶ ደብዳብ ኣየር ልዕሊ 40 ሰባት ከም ዝተቐትሉ እዩ ዝግለጽ ዘሎ። ሓይልታት ምክልኻል እስራኤል ምልሽያታት ፍልስጤም ኣብ ዝሓለፈ ሰሙን ብጠቕላላ ልዕሊ 3,000 ሮኬታት ናብ እስራኤል ከም ዝተኮሰሎም ዝገለጹ ኮይኖም ዋና ጸሓፊ ውድብ ሕብራት ሃገራት ኣንቶኒ ጉተሬስ ዘተጎነፀ እንተደኣ ቐጺሉ እቲ ዞባ ናብ ፈጺሙ ዘይወፅእ ደልሃመትን ቅልውላውን ክእትዎ ከም ዝኽእል እዩ ዘጠንቅቕ ዘሎ። ንሱ እቲ ፍጹም ዘስካሕካሕ ዝበሎ ጐነፅ ብቕልጡፍ ደው ክብል እውን ወሲኹ ጸውዐሎም። ናብ ሎም ሶንያ ብዘውግሐ ለይቲ ሚሊሽያታት ሓማስ ናብ ደቡባዊ እስራኤል ሮኬታት ድሕሪ ምትኳሶም ነፈርቲ ውግእ እስራኤል ኣብ ዝተፈላለየ ከባቢታት ከተማ ቃዛ 80 ምጥቃዕታት ፈጺመን ኣለዋ። ብኻልእ ሸነኽ ኣብ ቃዛ ሕፅረት ነዳዲ ከጋጥም ከም ዝኽእልን ብሰንኩ ድማ ሆስፒታላትን ካልእ ኣገልግሎት ውሃብቲ ትካላትን ምቁራፅ ሓይሊ ኤሌክትሪክ ከጋጥመን ከም ዝኽእል ውድብ ሕብራት ሃገራት እውን ኣጠንቂቑሎም። እዚ ትካል ናብቲ ከባቢ ነዳዲ ከቕርብ ንሰበስልጣን እስራኤል ከም ዝሓተተ ዝገለጸ ሓላፍት ውድብ እስራኤል እቲ ቦታ ውሑስ ኣይኮነን ብዝብል ምላሽ ነዚ ክትገብሮ ፈቓደኛ ከም ዘይኮነት ይገሊጹ ዘሎ። በቲ ትማል እስራኤል ዝፈጸመቶ መጥቃዕቲ ኣየር 16 ደቂ ኣንስትዮ 10 ህፃናት ዝርከቦም 42 ሰባት ተቐቲሎም ኣለዉ። እስራኤል ብወገናት ጎነፃ ብ ዝሓለፈ ሰኑይ ካብ ዝጅምር 2 ህፃናት ዝርከቦም 10 ዜጋታታ ከም ዝተቐትልዋ ገሊጻላ። ክሳብ ሕጂ ተበፂሑ ብዘሎ ኩነታት 188 ሰባት ክሞትን ከለዉ ካብዚኦም 55 ህፃናትን 33 ደቂ ኣንስትዮ ይርከብዎም። ዝተወሳኺ 2,230 ሰባት መጉዳእቲ በፂሕዎም ከም ዘሎን ኣብቲ ሓማስ ዝቆፃፀሮ ሆስፒታላት ድማ ክንክን ይግበረሎም ኣሎ። እስራኤል ብወገና ካብቶም መወቲ ብ10ታት ዝቁፀሩ ዕጡቃት ከም ዝርከብዎም እያ ትሕብር። ናብ ትማሊ ሰንበት ኣብ ዘውግሐ ድሕሪ ፍርቅ ለይቲ እስራኤል ምንቅስቃሳት ኣብ ዝበዝሓሉ ጎደና ቃዛ ብዘካየደ ተደብዳብ ነፈርቲ ብውሕዱ 3 ህንፃታት ዝዓነዉ ኮይኖም 10ታት ዝቁፀሩ ሰባት እውን ተቐቲሎም ኣለዉ። ሓማስ ብግዲኡ ካብ ለይቲ ጀሚሩ ክሳብ ሰንበት ድሕሪ ቀትሪ ናብ እስራኤል ሮኬታት ከዝንቡ ኢሉሎም። ብዙሓት እስራኤላውያን ድምፂ መጠንቀቕታት ሰሚዖም ናብ መዕቆብ ቦታታት ክሃድሙ ከለዉ ተመሳሳሊ ጥንቀቐ ንምውሳድ ዝፈተኑ ፍልስጤማውያን ግን ኣብቲ ዝተጨናነቐ መሰረት ልምዓት ዝዋሕዶ ከባቢታትን ዝዕቀብሉ ውሕስ ቦታ የብሎምን። ሮይተርስ ቃሉ ዝወሰደሉ ሪያድ ኤሽኮንታና ደቁ እቲ ሓደጋ ኣይረኸበንን ኢሉ ካብ ዝሓሰቦ ክፍሊ ከም ዝቐመጠን ገሊጹሎም። ኮይኑ ግን ኣብቲ መጥቃዕቲ ብሂወት ዝተረፈ ሱዚ ትበሃል ጓል 6 ዓመት ጓሉ ጥራያ በዓልቲ ቤትን 3 ደቁን በቲ መጥቃዕቲ ከም ዝተቐትላይ ነዝመርበብ ሓበሬታ ገሊጹ ዘሎም። ነቶም ቆልዑ ክርእየና ጎይ ክኸይደ ዝብል ኤሽኮንታና በዓልቲ ቤተይ ነቶም ቆልዑ ሓቒፋ ዘሊላ ካብቲ ገዛ ክትወፅእ እቲ ገዛ ካልአይ ተነፋሪት ተሃሪሙ እቲ ገዛ ብዝዓነወሉ ድማ እቲ ፍርስራስ ከም ዝፀቐጦም ይገሊፆም። ሓልታት ምክልኻል እስራኤል መራሕትቶም ምልሻታት ዝጥቀምሎም መሰረታውያን ቦታታት ዕላማ ዝገብር ደብዳባት የካየድ ከም ዘሎ ይዝገልጽ። ኣብ ልዕሊ መንበረ ኣባይቲ መራሓ ሓማስ እያሕያ ሲንዋርን ሓዊ መሓመድ ሲርዋርን ደብዳብ ከም ዘካየደ እውን ገሊጹሎም። ህልው ኩነታት እስራኤልን ፍልስጤምን ንጎኒ ገዲፍና ናብ ጉዳይ ኤርዶጋንን እስራኤልን ንመለስ። ማእከላይ ምብራቕ ሓዊ ተፈኣልብ ዘለወሉ እዋን ብሓላፍነት ከም ዝጎደሎ ዝንገረሉ መራሒ ቱርኪ ናብ እስራኤል ዝቐንዐ ምጉብዕ ብዓግ ዝርጋሕ ቀኒ ኢሎም። ቀዳይ ሚኒስተር ናታንያሁ ከም ግብረ መልሲ ነዚ መራሒ ዝሓሰበ መግለፂ እውን ኣውፅኡ ነይሩ እዩ። ረሲብ ጣይብ ኤርዶጋን ትመርሓ ዘላ ቱርኪ ብሓቂ ድያ ንእስራኤል እተፍርሃ ዝብል ሕቶ ክምለስ ዘለዎ እዩ። ኣብዚ ሕጂ እዋን መፅናዕታት ከም ዘረጋግፅዎ እንተደኣ ኮይኑ 54 ሚእታዊት ካብ ዜጋታት ቱርኪ እኹል ኣታዊ ዘይብሎም ኮይኖም 16.6 ሚእታዊት ድማ እኹል ድራር ዕለትን መፅለልን እውን ክረኽቡ ዘይክእሉ እዮም። ኣብ ድሕሪ ገጻት ኢንተርነት ሰፊሩ ከም ዘሎ 6.5 ሚልዮን ቱርካውያን ካብ ሃገሮም ወፃኢ ኣብ ስደት ዝነብሩ ኮይኖም 5.5 ሚልዮን ካብዚኦም ኣብ ሃገራት ኤሮጳ ፋሒሎም ዝነብሩ እዮም። ኣብዚ ሓለፈ ወርሒ ዝወፅእ ፀብጻብ ከም ዘነፅሮም ዝቕባበ ናይዛ ብዘለዎ ትምካሕቲ ዝልለ መራሒ ትምራሕ ዘላ ሃገር 16.2 ሚኢታዊት ከም ዝነበረን ኣብዚ ወርሒ እዚ ናብ 17.1 ሚኢታዊት ዓዲጊ ከም ዘሎን እዩ ዝግለጽ።
ሀገራው ባት ኢራና እዚ ሀገር እዚ አዝኾነ ሊራ ካብ ዘሐለፈ ዓመት ጀሚሩ ክሳብ ሕጅዋን ሓደ ስልሲት ካብ ዓቕሙ ከም ዝነከይ ዝነገረሎ እዚ ምጉዳል ናይ ሓደ ስልሲት ኣብ ዓቕሙ ዝሰኣነሉ ባጤራ ሊራ እዚ ብደገ ዝኣቱ ጥረ ነገር ዋጋ ምውሳኽ ምኽንያት ምዃኑ እዮም ተንተንቲ ቁጠባ እዚ ሃገር ዘምቱ እዚ ምስቲ 18,000 ልኹፋት ኮቪድ-19 መዓልቲ ዝመዝገበላ ዝነበረ ሃገር ተደሚሩ እዛ ብዘለዋ ምቹው ኩነታት ኣየርን ተፈጥሮን እትልላ ሃገር ኣብ ከመይ ኩነታት ከም ዘላ ክትግምት ዘፀግም ኣይኮነን እቲ ሓቂ እዚ ዝበልናዮ ኮይኑ እናሃለ ወይ እምበኣር መራሕ ናይዚ ሃገር እዚኣ ኤርዶጋን ምስ ጉዳይ ፍልስጢማ ተሓሒዙ ኣብ ልዕሊ እስራኤላውያን ንዝወርድ እስላማዊ ውግዘት መራሒ ኮይኑ ክረአ ኣብ ምፍታን ዝርከብ ዘሎ ጉዳይ እስራኤልን ፍልስጤምን ኣብ መዓልታዊ ዜናታትና ነቕርቦ ዘለና ኮይኑ ሓሓሊፍና እውን ትንተናታት ንበሉ ስለ ዘለና ንጎኒ ገዲፍና ብድሕሪ ዝኾነታት ምጉብዕባዕ ዝብርሆ መራሒ ሙስሊም ብራዘርሁድ ዝኾነ ኤርዶጋን ምስ መራሕቲ ቀጠር ኩዌትን ጆርዳንን ማሌዥያን ሓዊስካ ምስ ካልኦት መራሕቲ ፍልስጤምን ሓማስሉን ብምርኻብ ንመሪሕነት ኣሕዋት ኣሰላም ክዝውር ኣብ ምፍታንነት ዘሎ ኩነታት ድማ ናብ ጥቕሙ ከውዕሎ ናብ ምንቅስቓስ እዩ ዝርከብ ዘሎ ፀለብ ኤርዶጋን ትምራሕ ቱርኪ ነዚ ዘሎ ኩነታት ናብ ረብሓ ከተውዕሎ ማንም ዝዓገታ እውን የለን ካልኦት ሰበስልጣን ቱርኪ እውን ንመራሒኦም ተኸቲሎም ነዚ ዘሎ ኩሉ ኩነታት ካብ ምጉህሃድ ዶ ኣይበሉን ኤርዶጋን ንእስራኤል ጨካ ናይ ግብረ ሽበራ መንግስቲ ብምባል ዝገለፀ ክኾን ከሎም ሚኒስትር ጉዳያት ወፃኢ ቱርክ እውን ማሕበረሰብ ኣስላም ስጉምቲ ክንወስድ ይፅበየና ኣሎ ብምባል ንመደረ መራሒኡ ከራጉዲ ተራእዩ ቱርክ ወላ እኳ ንእስራኤል ካብ ምኹና ንዕሪፋ ዘይትፈልጥ እንተኾነ ካብ ግምት ብዙሓት ወፃኢ ምስ እስራኤል ሓያል ኢኮኖምያዊ ርክብ ዘለዎ ሃገር እያ ጀሩሳሌም ፖስት ከምዚ ፀብፀበት እንትኣ ኮይኑ ኣብ ዝሓለፈ 9 ዋርሕ ናይ ዝሓለፈ ዓመት ቱርኪ ናብ እስራኤል 3.2 ቢልዮን ዶላር ዝግመት ጥረ ነገር ከም ዝለኣኸት እዩ ዝንገር ቱርክ ወላ ካብ ምስተን ቀዳሞት ንእስራኤል ሃገራዊ ኣፍልጦ ዝሃበ ሃገራት ክትኮን ከላ ነዚ ንብዙሓት ኣሰላም ዝፀሉ ጉዳይ ፍልስጤም ከም መራሒቲ ሃገር ብምዃን ኤርዶጋን ብቁጠባ ናህር ዋጋታትን ኣብ ኢዱ ዝመልቆ ዘሎ ዝናን ስምን በዝህልው ኩነታት ክመልቶ እዩ ዝረአ ዘሎ ጀሩሳሌም ፖስት ሕጂ እውን ከምዝፀፀበቶ ቱርኪ ኣብ ጉዳይ ፍልስጤምን እስራኤልን ብመደረ ጥራይ ዘይኮነ ብመራኸቢ ብዙሃንን ሰልፍን ፀረ እስራኤል ዘመተታት እናስፋሓቶ ትኸይድ ከም ዘላ ዝግለፅ ኤርዶጋን ንቱርኪ ካብቲ መስራት እያ ዝኾነ ኣታቱርክ ዘንፀፈላ ናይ ዲሞክራስን ፍትሕን ብልፅግናን መገዲ ንጎኒ ወሲዱ እቲ ዓለም ዝፈንፈነቶ ጉጅለ ሙስሊም ብራዘርሁድ ቀንዲ መዋልን ሃይማኖታውን መንግስትን ፈላለያት ትኸይ ዝነበረት ሃገር ናብ ብሃይማኖት ዝምራሕ መንግስቲ እናወሰደ ካብ ኤሮጳዊ ሕብረት ከም ዝግልላ ዘሎየን ጋዜጣታት ምዕራብ ዝወቕሶም ኤኬ ፓርቲ ናይ ዝመራሕ እዚ ኣዝዩ ዓቀባውን ሃይማኖተኛን ኮይኑ ዲሞክራሲ እውን ዘይእንታይ ምዃኑ ኣብ ብዙሕ ኣጋጣሚ ዝረአ ቱርኪ ሃገራት ዓረብ ምስ እስራኤል ዝገብርኦ ንዝነበራ ዝምድና ብምኹናን ውንፅል ኣብ ልዕሊ እስራኤል ከተርእዩ ዝቐደሙ ኣይነበረን ቱርኪ ቀዳመይትን እስራኤል ኣፍልጦ ዝሃበት ክነሳ ዝምድናኣን ቁጠባዊ ሽርክነታን ምስ እስራኤል ብቐሊሉ ዘይግመት መክሰብና ምፃላ ነዘን ሓድሽ መገዲ ዲፕሎማሲ ዘናድያ ዘለዋ ሃገራት ዓረብ ምኹናና ድርብ መለክዒ ፖሊሲታት ኤርዶጋን ዘርኢ እዩ ቱርኪ ካብ ዝነበረቶ መገዲ ኣልዩ ብእስላማዊ መንግስቲ እትምራሕ ሃገርን ኣካይዳን ዝገብራ ዘሎ ኤርዶጋን ቀንዲ ተሓላቂ ፍልስጤማውያን ኮይኑ ክረአ ዝደሊ ኮይኑ ንሓዲሽ ዝምድና ባሕሬን ኢማራትን ክሕደት ኣብ ልዕሊ ፍልስጤማውያን ክብል እዩ ዝገልፆም ርክብ እስራኤልን ቱርኪ ናብ ዳግመ ምስረተ ሃገር እስራኤል ዝጀመረ እኳ እንትኾነ ነዊሕ ውረድ ደይብን ዝሓለፈ እዩ ሰንክልተ ሃገራት ድሕሪ ብዙሕ ሓጎፅጎፅ ኣብ ዓመት 2016 ወግዓዊ ፌርማ ንሰላም ብመቐማጥየን ኣሃዱ ኢለን መገዲ ሰላምን ጀሚረን ነይረን ዝምድና ዓይነን ሓመድን ግን ነዊሕ ዝኸይድ ስለ ዘይኮነ ድሕሪ 2 ዓመት ዝምድና ናይ ዘን ክልተ ሃገራት ዳግም ናብ ዝነበሮ ተመሊሱ ካብዚ ዝበእሰ ክሳብ ኣምባሳደራተን ምብራር ድማ በፂሐን ይርከባ በዚ ኮይኑ በቲ እታ ቐንዲ ተሓላቒት ፍልስጤን ምዃና ክትረአ ትደሊ ቱርኪ ሕጂውን ኢዳና ብእስራኤል ካብ ምውጥዋጥ ኣይሓተትን ዘላ ቱርኪ ምስ እስራኤል ጥራይ ዘይኮነ ምስ ኣሜሪካ ዘለዋ ዲፕሎማሲ እውና ዝይሕማቅ እዩ ዘሎም ጆ ባይደን ቱርኪ ካብ ሩስያ ንዝዓደገቶ ፀረ ሚሳይል መከላኸሊ ብምንፃግ ውልቀ መላኽ ኣካይዳ ኤርዶጋን ካብቲ ምዝሃገር እዚኣ እግሮ ሓፅር ዝገብሮ ዘሎ እዩ ቱርኪ ብግልፂ ድሕሪ ሞት መሓመድ ሙርሲ ፕረዚደንት ግብፂ መሪሕነት ሙስሊም ብራዘርሁድ ተቐቢላ እተካይዶ ዘላ ሃገር ኮይና ቀጠር እውን ካልአይታ ምዃና ይዝንገረላ በዚ ኮይኑ በቲ እዚ ኣብ ቅድሚ ምዕራባውያን መጎስ እዩ ንዘሎ ፕረዚደንት ቱርኪ ረሲብ ጠይብ ኤርዶጋን ዝገብሮ ዘሎ ምፍርራህ ንእስራኤል ዝኾነ ይኹን ሓደጋ ከምፃላ ይኽእል ዶም ኣብ ዝቕፅል እዋናት እንርኢ ክኾኑ እዩ